ሰላምታ ስኒትን ሰላምን ንኹሎም ስኒትን ሰላምን ዝፈትዉ ኤርትራውያን ኣብ ዝሃለዉ ሃልዮም። ኣነ እስራር ኢብራሂም ቶቲል፣ ወናንን ኣካያድን ነቲ ኣብ 2017 ክካየድ ተሓሲቡ ዘሎ ቀዳማይን ዝዓበየን ፍጻመ ካርኒቫል ኤርትራ ዝምውልን ዘዳሉን ዘሎ ትካል ቶቲል እየ። እዚ ፍጻመ እዚ ብዓይነቱ ፍሉይ ኮይኑ፣ ነቲ ክሳብ ሕጂ ብደረጃ ኤርትራውያን ዝድሊ ግምት ዘይተዋሃቦ ኣብ እስታንቡል ዝግበር ካርኒቫል ኤርትራ 2017 እዩ። ሕጂ ነቲ ሕብእብእ ዘይብሉ ብሩህ ዝኾነ ዝርዝራት ናይቲ ካርኒቫል ዘይኮንኩ ክዛረበሉ፣ ኣብቲ ድሕሪ ኣዋጅ ካርኒቫል ስዒቡ ዝመጸ ግብረ መልሲ ብቐጥታ ክኣቱ እየ። ወላ እኳ ኣወንታዊ ጎድኒ ናይዚ ግብረ መልሲ ዝዓብለለ እንተኾነ፣ ብሰንኪ እዚኦም ዝስዕቡ ምኽንያታት ደስ ከይበለንን ካብ ልበይ ብምሕዛንን ኣብቲ ኣሉታዊ ጎድኒ ከተኩር እየ። ዝኾነ ይኹን ዝውሰድ ሓድሽ ተበግሶ፣ ሰብ ብዛዕባኡ ክላዘብ፣ ሕቶታት ከልዕልን ክግምግምን ንቡር እዩ። ኣብ ልዕሊ እዚ ጉዳይ ድማ ዝሰማምዕሉን ዝድግፍዎን ዝፈላለዩሉን ዝጠራጠሩሉን ከምኡ እውን ዝተፈላለየ መረዳእታን ርእይቶን ክህሉ ባህርያዊ እዩ። ነዚ ካርኒቫል ንምድላው ከም ሓሳብ ክነንቅሎ እንከለና፣ ነዚ ነገር እዚ ብግቡእ ተገንዚብናን ፈሊጥናን ጥራይ ዘይኮነ፣ ንዕኡ ኣብ ግምት የእቲና ኢና ነቲ ሓሳብ ኣንቂልናዮ። ስለዚ ነቲ ኣብ ልዕሊ ኣምርን ሓሳብን ካርኒቫል ክለዓል ዝኽእል ፍልልያት ናይ ርእይቶ፣ ሕቶታት፣ ጥርጣረን ህጁምን ንምብዳህ ኣብ ሰለስተ መሰረታውያን መትከላት ኢና ተመርኪስና። እተን መትከላት ድማ ሓቅነት፣ ግሉጽነትን ዘይጽንቀቕ ዓቕልን እየን። እንተኾነ፣ ካብቲ ዝሕዝን ገለገለ ነተን ዝተኸተልናየን መትከላት ግጉይ ትርጉም ብምሃብ፣ ነቲ መሰረታዊ ዝኾነ ሃገራዊ፣ ስነ ምግባራዊ፣ ሞያውን ውልቃውን ቀይሕ መስመር ክሳብ ምስጋር ደረጃ በጺሖም። እቲ ጉዳይ ኣብዚ ደረጃ ካብ በጽሐ፣ ካብ ሓቅነት ኮነ ካብ ናይ ግሉጽነት መትከላትናን ፍንትት ከይበልና፣ ነቲ ዘይጽንቀቕ ዓቕሊ ዝበልናዮ ግና ግዝያዊ ዕርፍቲ ሂብና፣ ብቕጽበታዊ መልሰ ተግባር ክንትክኦ ተገዲድና። እዚ ድማ ንሓቂ ክነዓውት፣ ንሕቡእ ክነገልህን ንሓሶት ንኽንገትእን እዩ። ኩላትኩም ኣስተብሂልኩም ትኾኑ። ብጀካ እቲኦም ኣብ ልቦም ሕማም ዝሓዙ እንተዘይኮይኖም፣ ክሳብ ሕጂ ነቲ ዝለዓል ዘሎ ሕቶታት፣ ጥርጣሬታትን ክስታትን ንካርኒቫል እውን ፖለቲካዊ፣ ሃይማኖታውን ዓሌታውን ክዳን ንምልባስ ብዙሕ ዝተፈተነ፣ ብዓቕልን ብግሉጽነትን ከም ዝሓዝናዮን ንሕዞ ከም ዘለናን ዘይከሓድ እዩ። ብተወሳኺ፣ ንኹሉ ኣብ ልዕሊ ኣዳላዊትን መዋሊትን ትካል ቶቲል ዝወረደ ጸለሜታትን ዝተፈጸመ ክስታትን ብዓቕሊ ተሰኪምና ሸለል ኢልና እንዳሕለፍናዮ፣ ነዚ ሰጊሩ ንወናኒኣን ቤተሰቡን ዝዓለመ ጸለሜታት ኣብ ምስንዛር ተበጺሑ። ንኹሉ ትዕግስቲ ጌርና ክንጾሮ ዝወሰናሉ ምኽንያት ድማ ኣብቲ ኣገዳሲ ጉዳይ ክነተኩር ስለ ዝደለና ኢና። እንተኾነ ንዓቕሊ ገደብ ኣለዎ። ብፍላይ ኣብ ናይ ዜና ማዕከናትን ፌስቡክን ደፊርካ ምስ ካርኒቫል ፈጺሙ ርክብ ዘይብሉ ጸለሜታት እዚ ጸለመታት እዚ ንዓይ ንውልቀይን ንስድራ ቤተይን ዕላማ ዝገበረ ኮይኑ፣ እዚ ዘይኣክል ነቲ ወላ ሓደ ሰብ ከበርክተልና፣ ክተኽበልናን ክሕድገናን ዘይክእል ምስክር ሃገራውነትና ንምምንዛዕ፣ ገንዘብ ብምሕጻብ፣ ብመጻኢ ዕድል ኣብ ደገ ዝርከባ ኤርትራውያን ብምጽዋት፣ ምስግጋር ደቂ ሰባት ኣብ ተግባራት ስግረዶብ ብምስታፍን ዝብሉን ካልእ ጸለመታት ክሳብ ምውርዋር በጺሖም። እዚ ንዓይ ከም ምስጋር ቀይሕ መስመር ጥራይ ዘይኮነ፣ ብዘይትመልኮ ኣጽዋር ኣብ ዘይትፈልጦ ዓውዲ ኲናት ከም ምዕንዳር እየ ዝቖጽሮ። እዚኦም ቀሪቦም ዘለዉ ክስታት ንኤርትራውያን ጥራይ ዝምልከቱ ዘይኮኑ፣ ንብምልኡ ሰብኣዊ ክብሪ ዝትንክፍ ብምዃኑ፣ ኣብ ቅድሚ ኩሉ ህዝቢ ኤርትራን ኣብ ቅድሚ እቲኦም ኣብ ኩሉ ዓለም ዝርከቡ ሰብ ሕልናን ዓው ኢለ ዓውደ ኲናት ናይዚ ጉዳይ ቤት ፍርዲ፣ ኣጽዋራቱ ድማ መርትዖን ጭብጥን፣ መወዳእትኡ ድማ ሓቂ ብሪህካ ናጻ ትበሃለሉ ወይ ትፍረደሉ፣ ዝተበደለ ዝከሓሰሉን በዳልን ዓማጽን ዝቕጻዓሉን ዓውዲ ከም ዝኾነ ይሕብር ኣለኹ። ብቐዳምነት ንነገራት ምብራህን ንግሉጽነት ዝኣክል ወናኒ ወይ ወነንቲ ሬድዮ ኣዳል እቲኣ ብመንገዲ መልሓሳ ገይሮም ንጸለመታቶም ንምዝርጋሕ ክጥዕሞም ምእንቲ ናብ መደቦም ዘኣንገድዋ ሰብ ኣብቲ ዝነብረሉ ሃገር ወይ ኣብቲ ዝነብሩሉ ሃገር ሓቅነቶም ከረጋግጹ ወይ ድማ ዋጋ ሓሶቶም ክኸፍሉ እቲ ጉዳይ ኣብ ቅድሚ ሕጊ ከም ዝወረደ የፍልጥ። በዚ ኣጋጣሚ ንኹሉ ሰብ ከብርሃሉ ዝደሊ ነገር እንተ ደኣ ሃልዩ ኮይኑ፣ ድሕሪ ሕጂ ኣብ ውልቃውን ስድራ ቤታውን ክብርታትና፣ ማሕበራውን ስነ ምግባራዊ ስምዕታናን ጣልቃ ብምእታው ዝትንክፍ ዘበለ ኩሉ ኣብ መንጎናን ኣብ መንጎ እቲ ሕሹኽታ ድሌታት ነብሱ ሰሚዑ ዝተጋገየ ሰብን ብጀካ ቤት ፍርዲ ካልእ ዘፈላልየና ነገር ኣይክህሉን እዩ። ምኽንያቱ ሽሕ እኳ ትግባራቶም ብናይ ማእከላይ ክፍለ ዘመንን ጸላም ናይዚ ዘለናዮ ዘመን ዝተደፈነ እምበር፣ መብዛሕትኦም ኣብዚ ናይ ምጥቃን ክፉእ ተግባር ተዋፊሮም ዘለዉ ሰባት ኣብተን ሕጊ ዝነገሰለን ሃገራት ዝነብሩ እዮም። ኣብ መወዳእታ ነቲ ኣቐዲመ ዝገለጽክዎ ዘረባ ብነቐፌታ፣ ብርእይቶ ካልኦትን ብፍልልይ ሓሳባትን ዓቕልና ከም ዘጽበብና ከይመስል፣ ኩሉ ኤርትራዊ ኮነ ኤርትራዊት ኣብ ልዕሊ መደብ ካርኒቫል ኤርትራ ርእይትኡ ክህብ፣ ሓሳቡ ከፍስስ፣ ምስ ዕላማታቱን መትከላታቱን ክፈላለ ወይ ክሰማማዕ መሰሉን ግቡኡን ከም ዝኾነ የረጋግጽ። እዚ ግና ብምክብባር፣ ብስነ ስርዓት፣ ሓቅታትን ጭብጥታትን ብምሓዝን ብልዙብ ናይ ምምይያጥ ስነ ምግባርን ሕግታት ብምኽባርን ምስ ዝኸውን እዩ። ኣብ ትሕቲ እዚ ዝካየድ ዘሎ ሞራል ንምስባር፣ ካራክተር ኣሳሲኔሽን፣ ዝዓለመ ንናይ ሓሶት ድሌታትካ ሓቅነት ንምልባስ ዝግበር ፈተነታት፣ እቲኦም ነዚ ሕሱር ፈተነታት ኣካይዶም ኣብ ፈተነ ዘተን ሓሳብ ብሓሳብ ርእይቶ ብርእይቶ፣ ስራሕ ድማ ብስራሕ ገጢምካ ኣብ ምዕዋት ዝፈሸሉ ኣካላትን ብዘይገድስ፣ ንሕና ኣብ ምድልዋት ናይዚ ዝካየድ ካርኒቫል ኤርትራ መዓንጣና ሸጥ ኣቢልና ንሰርሕ ከም ዘለና ንኹሉ ሰብ ክነፈልጥ ንፈቱ። በዚ ኣጋጣሚ ካርኒቫል ኤርትራ ዓመታዊ ክኸውን ምዃኑ ደስ እንዳበለና ነበስር። ካብኡ ሓሊፉ ግና ንነብሲ ወከፍ ፍጻመ መልሲ፣ ንኹሉ ሕማም ድማ ፈውሲ። ኣብ ካርነቫል ኤርትራ 2017 ኣብ እስታንቡል ክሳብ ዝረኽበኩም ኣብ ዘለኹሞ ቦታ ዓወትን ኣሳልጦን ይምነየልኩም።